راديو إيرنا ناتا دمسي إرتراويان ዕለታዊ ዜና ብኢራን ዝድገፍ ሕቱና የመን ኣብ ልዕሊ እስራኤል ጸቕጥን ምግባር ዝዓለመ ተደጋጋሚ መጥቃዕቲ ኣብ ዘካይደሉ ዘሎ እዋን ንወደባዊት ከተማ ዓሰብ ቅርበት ኣብ ዘለዎ ሸነኽ ቀይሕ ባሕሪ ተደጋጋሚ ናይ መጥቃዕቲ ክስተታት ይረአ ከም ዘሎ ተሓቢሩ። ብዙሓት ሰላማውያን ሰባት ግዳይ ዝገበረ እስራኤል ኣብ ልዕሊ ነበርቲ ጋዛ ተካይዶ ዘላ መጥቃዕትታት ደው ክሳብ ተብሎ ኣብተን ምስ እስራኤል ርክብ ኣለወን ወይ ብእስራኤል ይመሓደራየን ዝበለን ንግዳዋይን መራኽብ መጥቃዕትታቱ ደው ከም ዘየብል በብእዋኑ ክገልጽ ጸኒሑ። كم مقصلتنا يزدما تمال سولس 16 ጥሪ ኣጋምሸት ካብ ከባቢ ዓሰብ 100 ኪሎ ሜትር ብሸነኽ ምዕራብ ኣብ ዝርከብ ከባቢ ቀይሕ ባሕሪ ናይ ሕቱ ምዃና ዝተገልጸ ሓንቲ ጃልባ ንሓንቲ ንግዳዊት መርከብ ዜራታ ከም ዝተመልሰት ኣብ ብሪጣንያ ዝመደበሩ ስርሒታት ባሕርያ ንግዲ ኣፍሊጡ። ኣብ ልዕልታ መርከብ ይኹን ሰራሕተኛታት ዝወረደ ዝኾነ ይኹን ጉድኣት ከም ዘየለውን ኣረጋጊጹ። ሕቲ ኣብ ልዕሊ ቀይሕ ባሕሪ ዝንቀሳቐሳ መራኽብ ዝገብሮ ዘሎ መጥቃዕቲ ንነፃ ዋሕዚ ንግድን ባሕረኛታትን ኣብ ሓደጋ ዘእቱ ከምኡውን ኣህጉራዊ ሕጊ ዝጥሕዝ ምዃኑ ዝተፈላለዩ ፖለቲከኛታት ይገልጹ። ቀይሕ ባሕሪ ዓቢ መስመር ዓለማዊ ንግዲ ክኸውን እንከሎ ኣስታት 12 ሚእታዊት ካብ ዓለማዊ ንግዲ ብቀይሕ ባሕርን ስዌዝ ካናልን ይሓልፍ። ገለ ኩባንያታት ብህንዳዊ ውቅያኖስ ኣቢሉ ንደቡብ ዝጓዓዝ ሓድሽ መስመር ክጥቀማ መደብ ከም ዘለዎን እውን ይፍለጥ። ሱዳን ብኢጋድ ዝቐረበ ንኽልቲኦም ወገናት ናብ ዝርርብ ዝዕድም እማመ ነጺጋ ኣልቡርሃን ኣብ ዝቐረባ እዋን ንኢጋድ ብወገናውነትን ኣብ ውሽጣዊ ጉዳይ ሱዳን ጣልቃ ኣትዩ ብምባል ከሲሱ ከም ዝነበረ ይዝከር። ሓላፊ ፈጣን ሓይልታት ሱዳን ጀነራል ሕሚቲ ኣብ ዝቐረባ እዋን ኣባላት ኢጋድ ዝርከበአን ኣብ 6 ሃገራት ኣፍሪቃ ዑደት ከም ዝገበረ ይፍለጥ። ጀነራል ኣልቡርሃን ብዲፕሎማስያዊ መዳይ ዘለዎ ተነጽሎ እናዓበየ ብዝኸደሉ ዘሎ እዋን ሰራዊቱ ብሰንኪ ገስጋስ ፈጣን ሓይልታት ካብ ዝበዝሐ ተቆጻጺሮሞ ዝጸንሑ ከተማታት ሱዳን ከም ዘንሰሓቡ ይፍለጥ። ኣልቡርሃን ነቲ እናዓበየ ዝኸይድ ዘሎ ዲፕሎማስያዊ ዝምድና ሓሚቲ ኣብ ዝሃቦ ግብረ መልሲ መራሕቲ ኣፍሪቃ ኣብ ልዕሊ ሲቪል ህዝቢ ሱዳን ዝተፈጸመ ግፍዒ ተሓባበርቲ ምዃኖም ይኸስስ። ትማል ሶሎስ ሚኒስትር ጉዳያት ወፃኢ ሱዳን ኣብ ዘውፅኦ መግለጺ ብምትእኻብ ልምዓት ሃገራት ምብራቕ ኣፍሪቃ ማለት ኢጋድ ቅልውላው ሱዳን ንምፍታሕ ን18 ጥሪ ኣብ ካምፓላ ኡጋንዳ ክካየድ ተመዲቡ ዝነበረ ኣኼባ መንግስቲ ሱዳን ከም ዘይሳተፍ ሓቢሩ። እቲ ሚኒስትር ብተወሳኺ ኣባላት መራሕቲ ሃገራትን መንግስትን ኣብ ዝሳተፍሉ ኣኼባ ንጀነራል ሓሚቲ ምዕዳም ነቲ ዕጡቕ ምልሻ ሕጋውነትን ኣፍልጦን ዝህብ ክብል ቅሬታኡ ገሊጹ። ሓንቲ ኣባል ባይቶ ኒውዚላንድ ብተደጋጋሚ ክስታት ስርቂ ስልጣና ከም ዝለቐቐት ሲሲቲቪ ሓቢራ። እታ ጎሪዝ ጋህራማን ዝተባህለት ካብ ሓምላይ ሰልፊ ዝኾነት በዓልቲ ስልጣን ካብ 2 ድኳናት ክዳውንቲ 3 ግዜ ሰሪቓ ተባሂላ ተኸሲሳ። ንሳ ኣብ ኒውዚላንድ ኣብ 2017 ፋልሜይቲ ስደተኛ ተጠባቒ ሰብኣዊ መሰላት ውድብ ሕብራት ሃገራት ብምዃን ታሪክ ዝሰርሐት ምዃና ይፍለጥ። ጋህራማን ምስ ስራሕ ዝተኣሳሰር ጸቕጢ ካብ ቅድሚ ሕጂ ዝነበራ ዝተፈለየ ባህሪ ክህልዋ ከም ዝገበረን ንኹሎም ደገፍታውን ይቕሬታ ከም ዝሓተተትን ተፈሊጡ። ጋህራማን ብንእስነታ ካብ ኢራን ሃዲማ ኣብ ኒውዚላንድ ምስ ስድራኣ ፖለቲካዊ ዕቑባ ተዋሂብዋ። እዚ ትማሊ ሶሉስ ካብ ስልጣና ክትእለ ዘገደደ ፍጻሜ ድማ ካብ ሓደ ኣብ ኦክላንድ ዝርከብ ቡቲክ ቦርሳ ክትወስድ ከላ ዘርኢ ስእሊ ሲሲቲቪ ድሕሪ ምዝርግሑ እዩ። ተግባራታ ካብቲ ህዝቢ ካብ ዝተመርጹ ወከልቲ ዝጽበዩ ዝነበረ ልዑል ደረጃ ባህርያት ዝወረደ ብምባል ዓሌታዊ ፍልልይ ዝመበገሲኡ ካብ ናብ ባይቶ ዝተመርጸትላ መዓልቲ ጀሚራ ዳርጋ ቐጻሊ ምፍራሕ ጾታዊ ዓመፅ ኣካላዊ ዓመፅ ከምኡውን ናይ ሞት ምፍራሕ ከም ዝበጽሓ ገሊጻ። እዚ ዝሰዕቦ ድማ ኣብ ስርሓ ዓብዪ ኣእምራዊ ነውፂ ከም ዝፈጠረላ ብምሕባር እዚ ዝገበረቶ ፈተነ ስርቂ ናይ ኩሉ ዝወረዳ ጉድኣት ኣሉታዊ ሳዕቤን ምዃኑ ትሕብር። መራሒ ሓምላይ ሰልፊ ጀምሻው ኣብ ዝሃቦ መልሲ ሚስ ጋህራማን ካብታ ናብ ባይቶ ዝተመርጸትላ መዓልቲ ጀሚራ ዳርጋ ቐጻሊ ምፍራሕ ጾታዊ ዓመፅ ኣካላዊ ዓመፅ ናይ ሞት ምፍራሕ ከም ዝበጽሓ መስኪሩ። ኣብቲ ኣባል ባይቶ ዝነበረትሉ እዋን ዳርጋ ሙሉእ ግዜ ኣብቶም ስግኣታት መርመራታት ፖሊስ ተኻይድ እዩ። ስለዚ ርድኡ ምስቲ ድሮ ኣዝዩ ውጥረት ዝመልኦ ደረጃ ስግኣት ትነብር እንተኮይንካ ሽዑ ሳዕቤን ክህሉ እዩ ብምባል እቲ ዘካየደቶ ፈተነ ስርቂ ብጸቕጢ ናይ ኣእምሮ ዝተደፋፍአ ክኸውን ከም ዝኽእል ስግኣታቱ ይገልጽ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን